ሰላም ንኹልኹም ኣብ ዘለኹሞ እናተመነኹ፣ ሎሚ ብዛዕባ ሓደ ካብቶም ንዓለም እንዳረመሱ ዝርከብ ሓደገኛ ሕማማት ከቕርበልኩም እየ። ዕላማ ናይዚ ትምህርቲ ምልክታት ናይዚ ሕማም ብምፍላጥ ንደቂ ሰባት ቅልጡፍ ሕክምናዊ ረድኤት ክረኽቡ ብምግባር ካብ ኣፍ ሞት ሰባት ከም ተድሕኑ ንምግባርን ኣፍልጦኹም ንምዕባይን ዝዓለመ እዩ። እዚ ሕማም እዚ ወቕዒ ሓንጎል ወይ ከዓ ስትሮክ ተባሂሉ ይጽዋዕ። ኣዝዩ ሓደገኛ ሕማም፣ ብቕልጡፍ ናብ ሞት ከምርሕ ዝኽእል ሕማም እዩ። ብመሰረት ውድብ ጥዕና ዓለም ኣብ ዓመት 15 ሚልዮን ሰባት በዚ ሕማም እዚ ይጥቅዑ። ካብዚኦም እቶም 5 ሚልዮን ይሞቱ፣ እቶም 5 ሚልዮን ድማ ቀዋሚ ስንክልና የጓንፎም። ከም ሳዕቤኑ ድማ ናብ ብዙሕ ማሕበራውን ቁጠባውን ሳዕቤናት ይቃልዑ። ብዙሓት መጽናዕቲ ከም ዘመላኽትዎ እዚ ሕማም እዚ ካብቶም ሓደገኛታት ሕማም ዓለምና ኮይኑ ኣብ ደቂ ሰባት ብዘስዕቦ ጉድኣት ኣብ መበል ካልኣይ ደረጃ ይስራዕ። ወቕዒ ሓንጎል እንታይ እዩ? ሓንጎል ብዝግባእ ንኽሰርሕ ቀጻልን ዘየቋርጽን ቀረብ ጽሩይ ኦክስጅንን መኣዛታትን የድልዮ። ስለ ዝኾነ ድማ ብሻምብቆታት ደም ኣርተሪ ኣቢሉ ሓንጎል ብዘይምቁራጽ ኦክስጅንን መኣዛታትን ይረክብ። እዞም ሻምብቆታት ደም ሓንጎል ብዝኾነ ይኹን ምኽንያት ናብ ሓንጎል ደም ምብጻሕ ጠጠው እንተኣቢሎም፣ እቲ ደም ዘይረኸበ ክፋል ሓንጎል ብቕልጡፍ ክመውት ይጅምር። ቀንዲ ጠንቅታት ወቕዒ ኣእምሮ ክልተ እዮም። እቲ ቀዳማይ ብሰንኪ ምዕጋት ወይ ከዓ ምዕጻው ሻምብቆታት ደም ኣርተር ዝመጽእ ክኸውን ከሎ ኢስከሚክ ስትሮክ ተባሂሉ ይጽዋዕ። ሻምብቆታት ደም ኣርተሪ ሓንጎል ይዕጸው እሞ እቲ ደም ዘይረኸበ ክፋል ሓንጎል ቀልጢፉ ክመውት ይጅምር። እቲ ካልኣይ ድማ መድመይቲ ወይ ምትኳስ ሻምብቆታት ደም ኣርተሪ ኣብ ሓንጎል ዝኽሰት ኮይኑ፣ እዚ ድማ ሆመረጅ ስትሮክ ተባሂሉ ይጽዋዕ። ቱቦታት ኣርተሪ ሓንጎል ይትኮሱ እሞ እቲ ደም ዘይረኸበ ኣካል ልክዕ ከምቲ ቀዳማይ ክመውት ይጅምር። ናብ ወቕዒ ሓንጎል ዘጋልጹ ቀንዲ ሕማማት እዞም ዝስዕቡ እዮም። ሕማም ሽኮር፣ ደም ብዝሒ፣ ምድፋእ ዕድመ ወይ ከዓ እርግና፣ ሕማም ስብሒ፣ ጉድለት ምንቅስቓስ ኣካላት፣ ሽጋራ ምትካኽ፣ ከምኡውን መድመይቲ ሓንጎል ብሰንኪ ሓደጋ፣ እዚኣቶም ካብቶም ቀንዲ ናብ ወቕዒ ሓንጎል ከቃልዑና ዝኽእሉ ኩነታት ወይ ከዓ ሕማማት እዮም። መጠንቀቕታትን ምልክታትን ወቕዒ ሓንጎል እንታይ እዮም? እቶም ኣገደስቲ ምልክታት ኣስዕብ ኣቢልና ክንገልጾም ኢና። እዚኦም ምልክታት እንተፈሊጥና፣ ህይወት ስድራ ቤትናን ፈተውትናን ካልኦት ብዙሓት ሰባትን ከነትርፍ ንኽእል። ብፍላይ ኣብ ሕብረተሰብና ወቕዒ ሰይጣን እንዳተባህለ ሰብ ግቡእ ሕክምና ስለ ዘይረክብ፣ ግቡእ ምልክታት ብምምሃር ግቡእ ሓገዝ ንግበር። ኣብዚ ጽሑፍ ከም ትርእይዎ ዘለኹም ብፋስት ዝብል ተጻሒፉ ኣሎ። ፋስት ማለት ብቋንቋ እንግሊዝ ብዝቐልጠፈ ማለት እዩ። እዚ ምልክታት እዚ ኣብ እንርእየሉ ግዜ ብዝቐልጠፈ ረድኤት ክንገብር፣ ሓገዝ ክንገብር ይግብኣና። እቲ ቀዳማይ እምበኣር ናይ ገጽ ምዝንባል ማለት ከም ምጥዋይ ኣፍ፣ ምዝንባል ኣዒንቲ ክንዕዘብ ንኽእል። እዚ ምልክት እዚ ምስ እንርኢ ነቲ ሰብ ክስሕቕ ክንሓቶ ኣለና። እቲ ሰብ ድማ ክስሕቕ ከሎ ኣፉ ዘይንቡር ናብ ሓደ ወገን ገጹ ምስ ዝጠምም ወይ ምስ ዝጥወ እቲ ሰብ ወቕዒ ሓንጎል ኣጋጢምዎ ክኸውን ይኽእል እዩ። ካልኣይ ዘይምእዛዝ ኣእዳው ወይ ኣእጋር ወይ ከዓ መልመስቲ ኣእዳው ወይ ኣእጋር እዩ ማለት እዩ። ነዚ ሰብ እዚ፣ እዚ ነገራት እዚ ኣብ እንርእየሉ ግዜ ክልተ ኣእዳውካ ብማዕረ ሓፍ ኣብሎ ንብሎ፣ ወይ ከዓ ክልተ ኣእጋርካ ሓንቲ ኢዱ ሓፍ ኣቢሉ እታ ሓንቲ እንተዘይ ኣቢልዋ ወይ እውን ክልቲኡ ኣእዳው ወይ ከዓ ክልቲኡ ኣእጋሩ ብሓንሳብ ሓፍ ምባል እንተዘይክኢሉ፣ እዚ እውን ንጹር ምልክት ናይ ወቕዒ ሓንጎል እዩ ማለት እዩ። እቲ ሳልሳይ ድማ ናይ ምዝራብ ጸገም እዩ። ጸገም ናይ ምዝራብ እዩ። ነዚ ንምርግጋጽ መን ስምካ፣ ካበይ መጺኻ ዝብል ሕቶ ንሓቶ እሞ ወልታእታእ ወይ ወልደፍደፍ ምስ ዝብል፣ እዚ እውን ግሉጽ ወይ ከዓ ልክዕ ምልክት ወቕዒ ሓንጎል እዩ ማለት እዩ። እዚ ነገራት እዚ ኣብ እንርእየሉ ግዜ፣ ግዜ ክንቁጥብ ይግብኣና። ብቕልጡፍ ናብ ሕክምና ክንድውል ይግብኣና። You have to be ፋስት ብቕልጡፍ ሓገዝ ክንገብር ኣለና። እምበኣር እቶም ቀንዲ ኣገደስትን ምልክታት እንታይ እዮም ኢለ ኣለኹ? ክደግሞም እየ መታን ክንሕዞም። ቀዳማይ ምዝባል ገጽ፣ ካልኣይ ዘይምእዛዝ ኣእዳው፣ ሳልሳይ ናይ ምዝራብ ጸገም እዩ ማለት እዩ። እዘን ምልክታት እዚአን እንተርኢና ብዝቐልጠፈ ናብ ሕክምና ወይ ኣምቡላንስ ብምድዋል እቲ ዝተዓዘብናዮ ምልክታት ክንነግሮም ይግባእ። እቲ ወቕዒ ኣእምሮ ዘጓነፎ ብቕልጡፍ ናብ ሕክምና እንተመጺኡ ብመጠኑ ድማ እቲ ሕማም ዘስዕቦ ጉድኣት ይቕንስ። ስለዚ ሓንጎል ከነድሕን ምስ ግዜ ክንቀዳደም የድልየና። እዝን ምልክታት ደጋጊምካ ብምምሃር ብዙሕ ህይወት ከተድሕን ትኽእል። ናይ ሎሚ ትሕዝተይ እዚ እዩ ነይሩ። ካልኦት እውን ነዘን ምልክታት ብምፍላጥ ህይወት ብዙሓት መታን ከድሕኑ ሸር ግበርዎ። ሳብስክራይብ፣ ላይክ ድማ ኣይትሕመቑ። ኣዳላዊ ናይዚ መደብ ብጣዕሚ ጎጀየ፣ የቐንየለይ።